موبايل تليفونكم قد صورنا مسارحي نحيد حيا لنا تكنولوجي مسارحي قد تغيروا تدليدو مباركس أب كل ربط عمتيهم اللغ سلام كورا تخذات التخمير اللغ لاب channelنا أنقعد حلتا كلاتنا معالتا تليفوناتنا نتكمينا جن لتمول أعمل نتكاملو دينا زلنا لومي نتي تمكرخم نفزع على درجة زس نقاقرو سراحتكم زقلو هيودكم دما زبل تزكبرو حسرت زدنو مدبرتات ويكا applicationات بيزيكم مزيلو كاب فايل ملاخ جميركا تساب أير ملكت جيركا فيديوتات مقوزتر نزوم مدبرتات زياتهم لموبايلكم لاي حادة بالحاتن يعمل سارك يتغير ويخلو يو باركس دلو عدنا بولو نجمري باركس لو معنتي كابتم هيزي يمزلخو عسرت بولوزات applicationات زبالكو اتقدامي local send يبقى إذا قداميت متغيركنا local send زيا فايلكنا أب منغو زتفعل مسارحتات بزي من متساقم كلاو ترقزيا نعملت زحزنا يو موبايلنا آيفون أندرويد كمبيوتر يكون أقداسي يكون بك نزامة تكبريت زيا أب قلت مسارحتات أوريدها مستعنكا يتتدوليو فايل مريتكا نافت مسارحي فتاويخا بملأخ طرحي كاب ايردروب يكون كاب كيكشير زبلت صئي مغنياتو أو بوتا أو كله عينة إلكترونيكس سلازي تسرنا بتوسخي بنتان بزي من موعوعن ويمدما أدسنس إيا تسرنا سلازي تقاتميكي لوكال سند تبها تخاليت دما سبيشال تتش تبها ويكا أب تليفونكا بأير تقوتاتر متقبريت ويكا أبليكيشن يا حسب موبلو تليفونكا كي تنقخا سكرين كي نخاخا يدخا أو أير ترح كتنقسا كلخا استفلالي عينت تقبرات تكناو بسلكخا سلازي سبيشال تاتش نزي حق يدوروي إذا ما تقبرت زيها نتنا كرميت كاميرا بمتقام من تسقاس إبكا يتفل نعملت أبي يوتيوب ويم تيك توك اللخا هاتسابعتخا بمن كسقاس ترح نابتق أتسأل فيديو كتسجر ويكا دمت خمدلتخا كتقنسن كتوسخن كتمعرار تغليخا تحكي كامناي متى التكنولوجيا يا ذا ابلكيشن زيها اتصال سايد ما كليفر تايب اي اي بها ناي كيبوردنا بالحتنيا زغوري كم حيلي تشات جي بي تي زونن وني جن بقطتا اب كيبوردكم زسرح متغبري كما يمسلكم كليفر تايب يملسو እዚ كيبورد زي نتي زصحفنا يصحف ናብ ዝተፈላለዩ ቅድታት ተደይረልና ንኣብነት ካብ ስሩዕ ጽሑፍ ናብ ግጥማዊ ኣሽከዓለላዊ ወይ ድማ ናይ መንእሰያት ቅዲ ክቅይሮ ትኽእል ኢኻ መልእኽታትኩምን ኢሜይላትኩምን ፍሉይ መልክዕ ብምሃብ ዘደንቕ መንገዲ ክሌቨር ኤኣይ ይበሃል እቲ ራብዓይ ድማ ግሩቪፋይ ይበሃል ግሩቪፋይ ንስፖቲፋይ ሓድሽ ህይወት ይህቦ አንተ ደርፍ ፈቲሁም ተመሳሳለ አይነት ደርፍታት ክሰምዑ ደሊኹም ትፈልጡ ዶ ግሩቪፋይ ንዓኹም እያ እዚ መተግበሪ እዚኣ ምስ ስፖቲፋይ ኣካውንትኩም ብምትሓዝ ካብ ሓንቲ እትፈትውዋ ደርፊ ጀሚራ ሙሉእ ፍሬሽ ፕሌሊስት ትፈጥረሉ ከምኡ እውን ካልእ ነገራት ብምትዕርራይ ነቲ ፍጹም ዝኾነ ፕሌሊስት ክትፈጥሩ ትኽእሉ ኢኹም ንሙዚቃዊ ተመክሮ ብሓቂ እያ ተስፋ ሓምሻይ ድማ ላይፍ ሃክ ኣፕሊኬሽን ይበሃል ናይ መዓልታዊ ህይወት ሜላታት እያ እዚኣ ኣነ ናይ ህይወት ሜላታት ብልሓታት ኣዝየ እየ ዝፈቱ እዛ መተግበሪት እዚኣ ድማ ናይዚ መኽዘን እያ ላይፍ ሃክ ካብ ቴክኖሎጂ ጥዕና ምግቢ ጀሚርካ ክሳብ ገንዘብ ምቁጣብ ዝበዝሐት ብኣሽሓት ዝቁፀሩ ጠቓሚ ሜላታት ዝሓዘት እያ ንኣብነት ዝጠፍአ ኣይፎን ከመይ ጌርካ ከም እትረኽቦ ወይ ድማ ሕርቕርቕተኻ ከመይ ጌርካ ከም እተጥፍኦ ዝኣመሰሉ ነገራት ተምህር ኣብ መዓልታዊ ህይወትኩም ክትጥቀምሎም እትኽእሉ ብልሓተኛታት ሓሳባት ዝተመልአት እያ እቲ ሻድሻይ ድማ ኮፓይለት ኣፕሊኬሽን ይበሃል ዳርጋ ሓይሊ ኤኣይ ብምሉእ ኣብ ኢድካ ማለት እዩ እዚኣ ኣፕሊኬሽን እዚኣ ካብ ማይክሮሶፍት ዝመፀት ሓያል መተግበሪት እያ ኮፓይሎት ናይ ቻት ጂፒቲ 4 ዓቕሚ ብነፃ ክትጥቀመሉ ይኽእለካ እቲ ዝገርም ነገር ግን ካብ መፅሓፍ ሓሊፍ ስእልታት ክፈጥረልካ ክትሓቶ ትኽእል ኢኻ ነቲ ትደልዮ ነገር ብጽሑፍ ግለጸሉ ንሱ ድማ ብኤኣይ ገይሩ ዘደንቕ ስእሊ ይሰርሐልካ ብተወሳኺ ሓደ ሱኖ ዝበሃል ፕለግኢን ብምጥቃም ሓደስቲ ናይ ኤኣይ ደርፍታት ክፈጥረልካ ክትገብር ትኽእል ኢኻ ሻብዓይ ሁሊ ወይ ከዓ ናይ ቴሌፎንካ ንእሽተይ ናይ መሳርሒ ሳንዱቕ እዩ ቴሌፎንካ ናብ ሓደ ንእሽተይ ናይ መሳርሒ ሳንዱቕ ክትቅይራ ትደሊ ዶ ቱሊ ነዚ ፍታሕ እዚ ተሰሪዑ እዛ መተግበሪት እዚኣ
ልዕሊ 100 ዝኾኑ ኣናእሽቱ መሳርሕታት ኣብ ሓደ ቦታ ጠቕሊላ ዝሓዘት እያ። ካብ ናይ ጽፉፍ መሳርሕታት ንኣብነት ከም ምቕያር ቅዲ ጽሑፍ፣ ናይ ምስላሓት መሳርሕታት ኳልኩሌተር፣ ዩኒት መቐየርቲ ዩኒት ኮንቨርተርስ ጀሚርካ ክሳብ ከም ዕድለኛ መንኮራፉር ወይ እምኒ፣ ወረቐት፣ መቐስ ዝኣመሰሉ ፀወታታት ኣለውዋ። ኩሉ እቲ ዘድልየካ ኣናእሽቱ ነገራት ኣብ ሓደ ቦታ ጠቕሊላ ዝሓዘት ኣፕሊኬሽን እያ። እቲ ሻምናይ ድማ ጂዲ ካርድ ወይ ከዓ ናይ ዲጂታል ቢዝነስ ካርድ ይበሃል። እዋን ናይ ወረቐት ቢዝነስ ካርድ ሎሚ ሓሊፉ እዩ። ጂዲ ካርድ ናይ ገዛእ ርእስኻ ዲጂታል ቢዝነስ ካርድ ብQR ኮድ ክፈጥረልካ ይኽእለካ። ስምካ፣ ቁፅሪ ቴሌፎንካ፣ ኢሜይልካ ከምኡውን ናይ ማሕበራዊ መራኸታት ሊንክታን ብምእታው ሓደ QR ኮድ ክትፈጥር ትኽእል ኢኻ። ብድሕሪኡ ዝኾነ ሰብ ነቲ ኮድ ስካን ምስ ገበሮ ኩሉ ሓበሬታኻ ብቐጥታ ናብ ቴሌፎኑ ይኣቱ። ንኔትወርኪንግ ኣዝዩ ዘመናውን ቀሊልን መንገዲ ድማ እዩ። ሻይ ድማ ቪድዮ ሳምራይዘር ይበሃል። ነዋሕቲ ቪድዮታት ትሕፀር ኣፕሊኬሽን ማለት እዩ። ነዊሕ ናይ ቪድዮ ቲዩብ ክትርኢ ግዜ ስኢንካ ትፈልጥ ዶ? ቪድዮ ሳምራይዘር ይሕግዘካ እዩ። ነቲ ሊንክ ጥራሕ እሞ ናብዛ መተግበሪት ኣእትዎ። ንሱ ድማ እቲ ቪድዮ ናብ ጽሑፋዊ ጽማቕ ይቕይሮ። እዚ ዝበለጸ ነገር ድማ ምስ ጽማቕ ከም ቻት ብምግባር ብዛዕባ እቲ ቪድዮ ዝተወሰኑ ሕቶታት ክትሓትት ትኽእል ኢኻ። ግዜ ንምቁጣብን ሓበሬታ ብቕልጡፍ ንምርካብን ፍጹም ዝኾነት ኣፕሊኬሽን እያ። እቲ ዓስራይ ድማ ክላብ ቱ ፋይንድ ዩር ፎን ዝብል ኣፕሊኬሽን እዩ። ቴሌፎንካ ብምድቕሓር ኸባ ማለት እዩ። ቴሌፎንካ ኩሉ ግዜ ተጥፍኣ ዲኻ እምበኣርክስ እዛ መተግበሪት እዚኣ ንዓኻ እያ። ክላብ ቱ ፋይንድ ዩር ፎን ልክዕ ከምቲ ስማ እያ ትገልጾ። ነታ መተግበሪት ኣክቲቭ ምስ ገበርካያ ቴሌፎንካ ምስ ትጠፍአካ ኢድኻ ጥራሕ ኣጠቓ ብኡ ቴሌፎንካ ዓው ዝበለ ድምፂ ብምውፃእን መብራህቲ ብምብርሃን ኣበይ ከም ዘላ ባዕላ እያ ትሕብረካ። ዳግማይ ቴሌፎንካ ካብ ምድላይ ግዜ ክተጥፍእ የብልካ። ስለዚ እዘን 10 እዚአን ኣፕሊኬሽናት ኣዝየን ጠቐምቲ ኣፕሊኬሽን ናይ ሞባይልና እየን። እምበኣርክስ እዚኣቶም እዮም እቶም ንሞባይልኩም ናብ ዝበለጠ መጻርሒ ዝቕይሩ 10 መተግበሪታት። ነፍሲ ወከፍኩም ነቲ ዝጥዕመኩም ፈቲንኩም ኣብ ናይ መዓልታዊ ህይወትኩም ከመይ ከም ዘቕልለልኩም ክትርእዩ ተስፋ ይገብር። እዚኣቶም ዝፈተኹሞም ወይ ትጥቀምሉ መተግበሪ እንተሃልዩ ኣብ ታሕቲ ኮሜንት ጽሓፉለይ። እዛ ቪድዮ እዚኣ ላይክ፣ ሼር ከምኡውን ቻናልና ሰብስክራይብ ብምግባር ክትድግፉና ብኽብሪ ንሓትት። ኣብ ዝቕፅል ቪድዮ ብኻልእ ሓድሽ ነገር ክሳዕ ንራኸብ ሰላም ትሁኑ። ቻው ቻው።